ንምሕጋዝ ንዝዓለሙ ፕሮጀክታት ዝውዕል ኣብ ከተማ ኢሊንግሶስ ኣብ ዝተኻየደ ምርኢት ባዛር ተሳቲፉ። ኣብቲ ምርኢት ንባህልን ልምድን ህዝቢ ኤርትራ ዘላሊ ወግዒ ቡን፣ መግብን ኣመጋግብኡን ከምኡውን ካልእ መሰናድኦታት ክቐርብ እንከሎ ኣድናቖት ተሳተፍቲ ከም ዝረኸበ ካብቲ ቦታ ዝበጽሐና ሓበሬታ ኣረዲኡ። ኣቦ ወንበር ማሕበር ሓርበኛታት ስንኩላን ኲናት ኤርትራ ጨንፈር ሽወደን ኣቶ ተኸስተ ፍስሃየ ብዛዕባ እቲ ምርኢት ኣመልኪቱ ኣብ ዝሃቦ መብርሂ፣ ኣብቲ ምርኢት ንመበል 10ይ ግዜ ከም ዝተሳተፉ፣ ከም ውጽኢቱ ድማ ስንኩላን ንምሕጋዝ ኣብ ዝዓለሙ ፕሮጀክታት ዘይነዓቕ ኣታዊ ይርከብ ከም ዘሎ ሓቢሩ። ንስንኩላን ንምሕጋዝ ዝውዕል ሓገዛት ኣብ ምእካብን ምብርካትን ዝነጥፉ ኤርትራውያን ብግዲኦም፣ ስንኩላን ኤርትራ ምእንቲ ሓርነት ሃገርን ቅሳነት ህዝብን ኣካሎም ዝወፈዩ ሓርበኛታት እዮም ብምባል፣ በቲ ንምሕጋዞም ዘሰላስልዎ ንጥፈታት ሓበን ከም ዝስምዖም ገሊጾም። ኣብቲ ምርኢት ባዛር ዝተሳተፉ ሽወደናውያን ኤርትራውያን ኣብ ስንኩላን ዘለዎም ኣጠማምታን ምድግጋፍን ንኽብርታቶም ዘጉልሕ ምዃኑ ብምጥቃስ፣ እዚ ድማ ብዝያዳ ኣብ ኤርትራ ብምብጻሕ ዘረጋገጽዎ ሓቂ ከም ዝኾነ ኣብሪሆም።